حاضر يكون شكر بحاله انت تخافنا انت تخافنا دقيق وين تخوني استلقيك بعيني كسبتي من ليل قزاز طول بيت نسخة وطموح كجنة قديقة نسخون شكر تعلق عبكن لحاوخة عبكن لحاوخة مرحبا كبرى القادة لنا لمي أبزي سيمبوزيوم البلاتفورم كالعي تشعين إسران جدا أو بس كايز الله مزازني ينازل لنا قلت أجايش إنزلكم قريبا زلخو أتو سامسون رضعاب كمون ويزرو إذا نتساقاي جمريا نفسهم كلامنا إذا كلمة أنا إذا نتساقاي بها كابتن أمريكا كابتن تكساس كتما دلاس نتساقاي سامسونج رداء بحر كان دولة أمريكا كان واشنطن دي سي. مرحبا بكم كالعيد زمالتي هذه سيمبوزيوم البلاتفورم سيمبوزيوم ساقط الجلقو إذا سيمبوزيوم دي كانت كلنا استقرت النايو إذا عبا قواماوي والإحضار من السجاد أبو ستوكاي ولا أبو أتقرأ زبالة إذا تمازي نستي دليلات إزبيرة خمير واحد وكمان كنا يتي قواماوي سجاد راسينا علامات عن إزبيرة فكان تسمع خير هنا كاري تصاتو يا إزبيرة لون سمعتون كفيلو مسواتي هاجرون نتساقيو كم رفرندم عدمتو نتسحجر إيو إذا خجبر كله خاء هاجرو كابسلاي حرام نبر وانا هاجرو أو كاب حلف خاء حق زراعات وماوي من قصدي كايد إيو كلام أمير حجون قوم خمس دليلو بإرتباط الطرات الكنا أبز حلفة أسرع نكت بزوج أجمع تفتر بإرتباط إحنا كرنا بالرأي والقو وشتون بدك بزوج مكرر حجون تفتح ولا نيدك تصلى أي حلوك قواماوي سرعات حقي اندحرام نقول خاحب فكيف حقر كلاحظت أو حقر كخاب ملوك تصرفه يترف بقواماوي محدار أهلي حجون فينا هنا حقر كتورة مسلالين تتصابوتات مسكتمين بيرتب حدد تصرف اندحر حق سرعات توصيف وظيف وحس دول زخنة كتصالي حجر زو حس إزبخاء هو من نوابروز نقول فتحي رهوات نقول تعشمو كهلوي ترتر كائنة إذا كم تقولوا بيرتر كمي جرنا نكرارون نابو نسجارون زي السجل سيمبوزيوم كتصالي رايز بو أنا إذا كسجل إذا أعطي سيمبوزيوم كان حدي قد أسيت استيستلا على وكان في أركان الجماعة النظر لوتي بوشت أو بوشت إيو تبعي أبزار حتى سنة سنة من تاي بوشت تاي تو حدا جميل ناي
ንምንታይ ንኸ ዘለና ናቲ ከምካባ ነዚ ተመበል ዕድል ኣብዚ ሲምፖዚየም 2022 ካልኣይ ክፋል ክሳተፍ ስለተገበረ ብጣዕሚ ይመስገን ምስኩሉ ዝተገብረ ከዓ ሕጉስ ምዃኑ እንዳገለጽኩ እቲ መምርሒ ናይዚ ቴማ ወይ ከዓ ናይዚ ሲምፖዚየም ሃገር መቆር ስግግር ንቅዋማዊ መስደራት ዝብል ማለት እዩ ስለዚ ምሳሌ ሓቲካ ሕቶ ቴማ ናይቲ ናይዚ ሲምፖዚየም ከዓ ብናይ ውሽጢ ሓይሊ ዝብል ማለት እዩ እቲ ኣብ ውሽጢ ዓዲ ዘሎ ህዝቢ እቲ ዋናነት ዘለዎ ማለት እዩ ሽግሩ ከዓ ዝፈልጦ ማለት እዩ ስለዚ ናይ ውሽጢ ወዲ ዓዲ ጉዳዩ ባዕሉ ይገብር ማለት እዩ ነቲ ጉዳዩ ነቲ ዘድልዮ ቅድሚ ሕጂ እውን ተገብረ ብህዝቢ ኤርትራ ማለት እዩ ሕጂ ከዓ በቲ ኤርትራዊ ዝኾነ እዚ ለውጢ ክኸውን ከም ዘለዎ ተናግረና ማለት እዩ ሲኻት ሓቂ ማለት እዩ ሓንቲ ቤተሰብ ኣለና ማለት እዩ ለሓደ ቤተሰብ እቲ ናይ ውሽጢ ዘለዋ ኩነታት ኣብቲ ውሽጢ ዘሎ ማለት እዩ እቲ ዋና ማለት እዩ ስለዚ እቲ ዋና ንኸዕርሚ እቲ ዋና ንኽፀበቅ ተዘይፈቲኑ ብደገ ዝመፅእ ሓይሊ ብዙሕ ነቲ ናይ ውሽጢ ዘሎ ልዩነት ሰብ ኣይፍጠሩ ማለት እዩ ስለዚ ናይ ኤርትራ ከዓ እቲ ለውጢ ውሽጢ ወዲ ዓዲ ክኸውን ምስታቲማ ከዓ ትሰማዕካ ሃገር በቆል ስግግር ቆወማዊ ምሕደራት ዝብል እዩ እዚ ሕቶናተይ ከዓ ክሳብ ክንደይ እቲ ናይ ወፃኢ ናይ ባዕዳዊ ሓይሊ ወይ ወገን ምትእትታው ክሳብ ክንደይ ሓደገኛነት ኣለዎ ሓደገኛ እዩ ምክንያቱ ቅድሚ ሕጂ ርኢና ኢና ህዝቢ ኤርትራ ሕጂ ተመኪሩ እዩ ስለዚ ሕጂ ብባዕዳውያን ምራሕ ነራ ማለት እዩ ኣብዚ ቀረባ ሓፂን ቅድሚ 20 ዓመት ከዓ ርኢና ኢና ማለት እዩ ብናይ ኢትዮጵያ ወራር ማለት እዩ ስለዚ ናይ ባዕዳውያን ንዓና ክሓስቡና ክእሉ ማለት እዩ ንዓና ዝጠቅም ዘይኮነ ስናታትን ረብሓታት ናታቶም ድሌታት ከማልኡ እንተዘይኮይኖም ንህዝቢ ኤርትራ ዝሓይሽ ወይ ከዓ ንህዝቢ ኤርትራ ዘገድስ ነገራት ከምዝገብሩ ፍልጥ እዩ ማለት እዩ ስለዚ ብደገ ዝመፅእ ለውጢ ንህዝቢ ኤርትራ ኣርባሒን ኣይኮነን ብውሽጢ ዝመፅእ እዩ ንህዝቢ ኤርትራ ዝሓልን ዘርግሕን ክገብዝ ባይና ሳምሶን ክምለስ ሳምሶን ኣብቲ ውፅኢት ናይቲ ሲምፖዚየም እቶም ተሳተፍቲ ወይ ከም ኣብቲ ኮሚኒቲ ቀዳማይ ኣዋጅ ዝወፅአ መግለፂ ዝተፈላለዩ ወገናት መፀዋዕቲ ኣለና ንኣብነት ነቶም ብዛዕባ እዚ እንታይ ቁርጠይ መግለፂ ሃብከና ማለት እዚ ሲምፖዚየም እዚ ሃገራዊ ሲምፖዚየም ወይ ከዓ ሃገራዊ ቅፅሪ ናይ ለመተቃወሞ ኮይኑ ግን ሃገራውነት ዝተላበሰ እዩ ሕጂ ንክልተ ወገን ምፅዋዕ ተገይሩ ሓደ ነቲ ምስ መንግስቲ ዝደናገፅ ምስግደፍ ንኩሉ ነገር ኣሚን ኢሉ ዝቕበል በቲ ካልኣይ ድማ ኣብ ጌጋ መገዲ ሃገሩ ኣብ ሓደጋ እትዩ ምስ ባዕሊ ሙኻፅላት ኤርትራ ዝኾኑ ባዕሊ ክላፈን ዝፈት እንጂ ካብቲ ምስ ናይ ባዕሊ ሓይሊ ምፀላኢ ኤርትራ ንፁር ኤርትራ ምስ ወያነ ክላፈን ዝሓስብ ሓይሊ ገሊኦም ክምለሱ ዘይክእሉ እዮም ደይመደይሎም ንኤርትራ ክብትኑ ከፍርሱ ዝሓስቡ ብዙሕ ምክንያታት ክህልዎም ክእል ኣለዎ ገለ ግን ጉሩሃት ነቲ ሓደገኛ ዝኾነ ኣጀንዳ ናይ ወያነ ዘይርድእዎ ብቕንዕና ማለት ንኤርትራ ፅቡቅ ኮይኑ ዝስምዖም ክህልዎ ክእሉ እዮም ነዚኦም ደጋጊምካ ምንጋሮም ንኤርትራ ክብትን ዝደሊ ሓይሊ ኤርትራ እንተተበቲና ከዓ መምለስ እዩ ዲክታተርሽፕ ክቅየር ዝኽእል ውሽጣዊ ሓይሊ ንምልእታ ኤርትራ ብሓደ ኮና ከዓ ታሪክ ዝገብር ዝፀግብ እዚ ናይ ደገ ሓይሊ ግን ኤርትራ ክብትን ዘልቀደ
ጥሙሕ ዘለዎ ኣብ ናይ ኤርትራ ባሕሪ ናይ ገሌ ስለዚ እዚ ሓደገኛታት ሓደገኛነት ሪኦም ክምለሱ ካብቲ ጌጋ መገዶ እዩ እቲ ፃውዒት ዝቐርብ ዘሎ ካልእ ወገን እውን ነቶም ብዙሓት ኣለዉ ኤርትራውያን ምስዚኣቶም ኣይኮነን ምስዚኦም ኣይኮነን ሳይለንት ማጆሪቲ ዝበሃሉን ጥረውን ኣገዳሲ መፅዋዕቲ እያ ናብ ኤደን ክሰግር ኤደን እቲ እዘን ኣብ ክልተ መዓልቲ ዝተኻየደ ምስቲ ናይ ቅድሚ ሕጂ ሲምፖዚየም ብኸመይ ትግምግምዎ ክሳብ ክንደይ ኢፌክቲቭ ውፅኢት ከምስል ዝኽእል ይመስለክ? ጽቡቕ ኮይና ረኺበ እየ ሓደ እቲ ዝነበረ ሲምፖዚየም ሓደ እቲ ኤርትራውነት ዋንነት ዝተሰምዖ ህዝቢ ብተገዳስነት ብሓርነት ክዘራረብ ከሎ ማለት እዩ። ስለዚ እቲ ኣብቲ ናይ መጀመርያ ዝነበረ መጀመርያ ሲምፖዚየም ኣብዚ ዓመት ዝተገብረ ማለት እዩ ናይ ሓባር ራእይ ሸር ምግባር ማለት እዩ። እቲ ናይ ሓባር ራእይ ስራሕ ሓንሳብ ተካፈሎ ማለት እዩ። ስለዚ እቲ shared vision for stable transition ዝብል ነይሩ ማለት እዩ። መካኒ ብወድ ሃገር ድብሉ ዝኾነ ምስልጋር ከተካይዶ ትኽእል ዝብል ማለት እዩ። ስለዚ ኩላትና ርድኣት ነርና ብዛዕባ እዚ ንፅሉ ዝኾነ ሓሳባት ንፅሉ ዝኾነ ርድኢትን ኣብ ብራእይ ሓደ ኣብትን ካልኣይ ብዕላማ ሳልሳይ ብተግባራውነት ንገብሮ ዘለና ከዓ ብንፁርነት ተረዳዲና ተዘራሪብና ንቐርብ ማለት እዩ። ስለዚ ኣብ ናይ ሓባር ስምምዕ ድርጅትን በፂሕና ማለት እዩ። ከምዚ ዓይነት መድረኽ ተኻፊቱ ደቂ ሃገር ክትዘራረብ ከለካ ኣብ ንፁር ዝኾነ ርድኢት ክትበፅሕ ብጣዕሚ ኣገዳስነት ኣለዎ ማለት እዩ። ስለዚ እቲ ዝነበረ ናይ ዝርርብ እንደገና ከዓ ነፃነት ንዝርረብ ዝስማዓና ማለት ዝረኣየና ዝርዳእና ከዓ ብመብርሂ ብመግለፂ ካብ ዝተፈላለዩ ወገናት ክሰምዕ ከለካ ብጣዕሚ ኣገዳስነት ዘሎ መኒሻ ከዓ ነቲ ክትገብሮ ትደሊ ወይ ከዓ መምሕር ሂድካ ከዓ ናይ ምትእምማን ሃዋህው ተስፋ ዝኸፍት ኮይኑ ብጣዕሚ ፅቡቅ ነይሩ ጎበረ ብጣዕሚ ሓዊሰ የግብቲ ዝተነበረ ክልተ መዓልቲ ሲምፖዚየም Samson ጠላትኒ what is the next step? It is symposium ተሳሲሙ ዘሎ መግለፂ ውፅኡ እንታይ ክግበር ዘለዎ እቲ ዕላማ ንምባዕ ያ ከምቲ እቲ ወፂኡ ዘሎ ብንጹር ሓደ ሃገራዊ ካምፕ ሓደ ሃገራዊ ብሎክ ተፈጢሩ ኣሎ ኣብዚ ንሪኦ ዘለና እሙት ኣብ ኤርትራ ንኤርትራ ደው ዝብል ኣብቲ ናይ ኤርትራ ልኡላውነት ዋጋ ዕዳጋ ዘይገብር ወላ እኳ ዲክታተርሽፕ ዝቃሪ ስለሆነ ኣብ ህላዊ ሃገር ግን ዋላ ምስቲ ኣሚን ኢሉ ዘይሕቶ ዘቕበል ዘሎ ዲክታተርሽፕ ሕዋት ምኳኑ ኣሚኑ ብሓደ ንልኡላውነት ኤርትራ ዝምክት ሓደ ሓያል ሃገራዊታት ተፈጢሩ እዚ ዘቕልሶ ይደል ካብዚ ናበይ ክኸይድ ኣለዎ እዚ ዓብዪ ነገር ተፈጢሩ ዝፅቡቕ ነገር ብናተይ ኣረኣእያ እዚ ሃገራዊ ደንቢ ተቃውሞ ውልቀ ሰባት ከም በዓል ኣምባሳደር ዓንደ ብርሃን ነቲ ሃገራውነት መኪቶም ውሪኦም እንዳተሃኑ ኣብዚ ዝሓለፈ ክልተ ዓመት ቅድሚኡ ግን ታሪክ ሕጂ ውልቀ ሰባት ኮኑ ማሕበራት ኮኑ ንሃገራውነት መኪቶም ነቲ ህዝቢ እውን ኣብ ሓደ ክሓብር ኣብቲ ኤርትራ ዝበሃል ሓድነት ምክንያቱ እሱ የኽርብ ፀኒዩ ሕጂ ከመይ ጌርካ ነዚ ናብቲ ኔክስት ናብ ለውጢ ሰላማዊ ለውጢ ህዝቢ ኤርትራ ድፊት ዝገብሩ ብሓደ ሓቢሩ ንለውጢ ዝተሰኣኑ መገዲ እዩ ክስራሕ ብሓባር ኮንካ ኣብ ዝተፈላለዩ ማሕበራት ዘለዉ ሰባት ውልቀ ሰባት ብሓባር ኮንካ
ኣብ ሃገራውነት ናብ ዘይምእምነት ዘለዎ ከመይ ገይሮም ናብ ግብራዊ ነገር ነዚ ዝግበር ዘሎ ሞር የደንፍዕዎ እዩ ዕላማ ኣብኡ ክስራሕ ማለት እዩ ዝተፈላለዩ መንገዲ ብሚድያ ካልእ ዲፕሎማሲ ዝተፈላለዩ መንገዲ ኣብ ኣኸይ ወፃና ናብ ኤደን ክሰግር ኤደን ደቂ ኣንስትዮ ብፍላይ ኣብቲ ናይ ዝነበረ ሶሻል ሚድያ ብዙሕ ሮል ዝፃወታ እናተካ ቨሪ ኢፌክቲቭ ክሳብ ክንደይ እቶም ኣብ ብሎክ ኤርትራውያን ሃገራውነት ዘለዎም ክሳብ ክንደይ እተን ደቂ ኣንስትዮ ወይ መፀዋዕታ ተቅርብለን ኣለኹም እዚኣ ምክንያቱ ንሳተን ኤፌክቲቭ እያ ናተን ዘረባ ይስማዕ እዩ ወላ እቶም ፀላእቲ ኤርትራ ደቂ ኣንስትዮ ኣብዚ ሲምፖዚየም ሓደ እምበር እጡፍ ተሳትፎ ዘለ ዝረባ ሕጊስ በዛ ኣጋጣሚ እዚ ንዓኺ ደቂ ኣንስትዮ ተምስዕዮ ዘለና የደናባኺ ንደቂ ኣንስትዮ ኤርትራ ኣብ ማስ ሜድያ ዝነጥፋእ ንዓዓል እንታይ መናእሰይ ተሓፈሸ ደቂ ኣንስትዮ ሮል ማለት እዩ ምክንያቱስ ጓል ኣንስተይቲ ኣብ ቃልሲ ናይ ኤርትራ ፖለቲካዊ ብዛውቃት እታ ወሳኒ ተራት ዝታወቀት ጓል ኣንስትዮ በጊና መድሕ ስለዚ እዚ ኣጋጣሚ እዚኣ ስሓገር ጓል ኣንስተይቲ ስታይ ኤርትራውያን ደቂ ኣንስትዮ ኤርትራውያን ደቂ ኣንስትዮ ኣብዚ ቃልሲ ኤርትራ ዓብዪ ኣስተዋፅኦን ዓብዪ ግደ ዝነበረ እዩ ማለት እዩ ኣሊሳንያን መስዋዕቲ ከፍለን ማዕረ ማዕረ ይሕዋተን ማለት እዩ ሕጂ ከም ኤርትራውያን ደቂ ኣንስትዮ ካሕሊ ደቂ ኣንስትዮ ስኒ ዓብዪ ግደ ኣለዎ ካብ ቤትና ጀሚርና ለውጢ ለቤትና ቤተሰብና ንሕብረተሰብና ናይ ምግባር ትኩረታት ዓብዪ ግደ እዩ ዘለና ማለት እዩ ሕጂ ድማ ነተን ኩለን ደቂ ኣንስትዮ ኣሕዋተይ ኤርትራውያን ዘዕድመን ኣነ እንታይ ይብል ማለት እዩ ኩሉ ግዜ ሓልዮት ናይ ገዛና ሓልዮት ናይ ስድራ ቤትና ዘለና ከም ኤርትራውያን ዓብዪ ሓላፍነት ንወስድ ኢና ማለት እዩ ከምቲ ኣብ ገዛና ንገብሮ ንደቅና ንሰብትና ንቤተሰብና ንኣሕዋትና ንሃገርና እውን ንገብር ኩሉ ግዜ ባህጊ ዘለና ቅንዒ ዘለና ፅቡቅ ነገር ክንርኢ ንደሊ ኣብ ሕብረተሰብና ደቅና ኣብ ሃገርና ኢና ማለት እዩ ስለዚ ኩላትና ናይ ውሽጢ ጉዳይና ናይ ቤትና ባዕልሃና ኢና ውራይና ንጥቀመሉ ማለት እዩ ስለዚ እዚ ጉዳይ ሃገርና ከዓ ከምቲ ኩሉ ግዜ ኣብ ቤትና ከምኡ ኣብ ሕብረተሰብና ኣብ ዝኾነ ይኹን ወጋዕታት በቃ ከመይ ጌርና ከነፀብቕ ከም ንገብር ንፈልጥ ኢና ስለዚ ጉዳይ ሃገርና ጉዳይ ደቂ ኣንስትዮ ከዓ እዩ ስለዚ ኩላኻትክን ኤርትራውያን ደቂ ኣንስትዮ ኣብ ውሽጢ ዓዲ ዘለኽን ኣብ ስደት ዘለኽን እዚ ናይ ሃገርና ጉዳይ ንዓና ይምልከተና እዩ ንሕና ከዓ ሓቢርና ከምቲ ቅድሚ ሕጂ መስዋዕቲ ዝኸፈላ ብዙሓት ጀጋኑ ኤርትራውያን ሃገር ነፃ ክወፅእ ንሓርነት ህዝብና ከዓኒ ብሓንሲ ኮይና ኣብ ጉዳይ ሃገርና ክንሳተፍን ኣብ ሜድያ ይኹን ኣብ ዝተፈላለዩ መዳያት መፅዋዕታ ይገብር ማለት እዩ ስለዚ ጉዳይ ሃገርና ጉዳይና እዩ ንሕና ኢና ከዓ ነቲ ነገራት ክንሓልን ክነፀብቕ ንኽእል ምኳኑ ኩልኻትክን ክቡራት ተኸታይ እዚ መፅዋዕታ ሰሚዕኹም ኣብ ጉዳይ ሃገርክን ክትሳተፋ ክትነጥቃ ይዕድመክን ይቀኒየና ኣብ መወዳእታ ሳምሶን እውን ዕድል ክህብ እየ ምክንያቱ እዚ ኣጋጣሚ ብጣዕሚ ፅቡቅ ኣጋጣሚ ነይሩ ናትካ ስምዒት ድሕሪ ሲምፖዚየም ክተብፅሖ ዘለካ መላእኽቲ በዚ ኣጋጣሚ እዚ ህዝቢ ኤርትራ ይኹን ነቶም ሃገራውያን ዕድል ክነካ እዚ ሲምፖዚየም እዚ ብሓቂ ነቲ ዘሎ ኩሉ ኩነታት ዘንፀባርቕ ከምቲ ኣቐዲሙ ዝበልክዎ ኤርትራዊ ሃገራውነት ዳግማይ ተጥዕሉ ካብ ጫፍ ንጫፍ ኩሉ ኤርትራዊ ብሓባር ክበታትኑ ወይ ንሓስቡና ኢሎም ሕጂ ግን ርኢናዮም ኣብዚ ገዛ እውን ምስሊ ናይ ኤርትራ እዩ ነይሩ ኩሉ ዘንፀባርቕ ናይ ኤርትራ እዩ ነይሩ ብሓደ ድምፂ ከዓ ሃገር ይብላል ልዕሊ ኩሉ ሃገር ክትብሎም ኣሎ ፍትሒ ዲሞክራሲ ከብል ተረኸቡ
ልኡላውነት ናይ ፍትሒ ናይ ብነብስኻ ምምሕዳር ኣካል ናይቲ ምምሕዳር ማለት ህዝቢ ቆልዑ ይኮነ ከም መዋዕለ ህፃናት ሓደጋ ወይ ተማሃር ኣካል ናይቲ ምምሕዳር ዝተፈላለዩ ወከልቲ ይኹን ማለት ልኡላውነት ክህልዎ ኣለዎ። ስለዚ ነዚ ዘንፀባርቕ እዩ እቲ ህዝቢ እውን ሓቂ ምዝራብ ኣብዚ 2 ዓመት ወላ እቲ ዝድግፍ እውን ተሪኢኻዮ ምስቲ ሓው ሓቁ ኣብ ደንበ ፍትሒ ዘሎ ሃገራዊ ክቀራረብ ጀሚሩ እዚ ሓይሊ እዚ ናይ ብሓቂ ናይ ፍትሒ ሓይሊ ኮይኑ ሓደ ደም ክብል ብዘይ ጥርጥር ዕዳ ሃገር ዝኾኑ ኣብቲ ተቃወምቲ ኣብ ደገ ተቐመጡ ጥርጥር የለን ስጉር ትርጉም ዘለዎም ይኹን ኣብ መወዳእታ ብኤርትራ ከምቲ ሓንቲ ሸዓተ ነጥቢ 8 ረፈረንደም ዘድመፀ ንፍትሒ ንምክልኻል ሃገሩ ከዓ ከምዘድምፅ ኣርኢሉ ተዓመት ስለዚ እዚ ሲምፖዚየም እዚ ነዚ ዝፅውዕ ዘሎ ናቱ ገይሩ ወኒኑ ክሕይሎ ነዚ ቀፅሪ ናይ ልኡላውነት ዝበሃል ምስረት ሓሲብ ዘሎ ንዕኡ ክሕይሎ ናተይ ናይ ኮስቶ ናተይ ብሓባር ክሕይሎ እዩ ናተይ ፅውዕታ በዛ አጋጣሚ አሁን ጊዜም ያደረግነው የመስለኩም ለሚያስገርምኩም ብል አካል ጣዕሚ ኣብ ፅቡቅ አጋጣሚ ነበር دعواتي كنا تكبر قدي نفقا عبيق زمان حساس لدي بعد سابعبينا عمو قزانا عطش يكون شكر بحالي اندا تخافنا اندا تخافنا